ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዜና ዘቕርበልኩም ሚካኤል ሓድጉ። ሃገራዊት ጋንታ ኤርትራ ትሳተፎ ዘላ ዙር ሩዋንዳ ትማሊ ሶኒ ብናይ ካልኣይ መድረኽ ውድድር ቀጺሉ ነይሩ። ዝተረኽበ ውጽኢቱ ይስዕብ። ትማሊ ሶኒ ተቐዳደምቲ ካብ ኪጋሊ ተበጊሱ ኣብ ሁየ ብዝተፈጸመ ናይ 120.5 ኪሎ ሜትር ናይ ካልኣይ መድረኽ ውድድር እዩ ቀጺሉ። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ከኣ ኢትዮጵያዊ ተቐዳዳማይ ክለብ ኒፖ ዴልኮ ዋን ፕሮቪንስ ክንፈ ሃይለ ሚካኤል እዩ ብ3 ሰዓትን 3 ደቂቕን 21 ካልኢትን ዕዉት ኮይኑ። ኮሎምቢያዊ ተቐዳዳማይ ክለብ ኣንድሪያ ኮሲደርመክ ጆናታን ካልኣይ ክወጽእ እንከሎ፣ ኤርትራዊ ተቐዳዳማይ ክለብ ኒፖ ዴልኮ ዋን ፕሮቪንስ ቢንያም ግርማይ ከኣ ሳልሳይ ደረጃ ሒዙ። ሩዋንዳዊ ዲዲየር ራብዓይ ተርታ ክሕዝ እንከሎ፣ ኣባል ሃገራዊት ጋንታ ኤርትራ ሲራክ ተስፎም ሓምሻይ፣ ተቐዳዳማይ ክለብ ባይኬድ መኽሰብ ደበሳይ ሻድሻይ፣ ተቐዳዳማይ ሃገራዊት ጋንታ ኤርትራ ናትናኤል ተስፋጽዮን ሻውዓይ፣ ኣባል ክለብ ቶታል ዳይሬክት ኤነርጂ ራማይን ካርዲስ ሻምናይ፣ ሩዋንዳዊ ጆሴፍ ኣሩያ ታሽዓይ፣ ከምኡ ድማ ተቐዳዳማይ ክለብ ትረንጋኑ ኤርትራዊ መትከል ኢዮብ 10ይ ኮይኖም ንውድድሮም ፈጺሞም። ኣብዚ ናይ ትማሊ ውድድር ብዘይካ 13 ካልኢት ዝደሓረ መሓሪ ተወልደ፣ ኩሎም ኤርትራውያን ተቐዳደምቲ ግዜ ኣይከሰሩን። ብሓፈሻ በዚ ናይ ክልተ መድረኻት ውድድር ብውህሉል ግዜ ካዛኺስታናዊ ፌዶሮቭ ክመርሕ እንከሎ፣ ሄኖክ ሙሉብርሃን ብ15 ካልኢት ድሒሩ ይስዕብ። ቢንያም ብ18 ካልኢት ተበሊጹ ሳልሳይ ተርታ ዝሓዘ ተቐዳዳማይ ድማ እዩ። ኣብ ናይ ዓቐብ ውድድር ፌዶሮቭ ብ12 ነጥቢ ክመርሕ እንከሎ፣ ዳዊት የማነ ብ5 ነጥቢ ራብዓይ ተርታ ሒዙ ኣሎ። ብነጥቢ እውን ፌዶሮቭ ብ8 ነጥቢ ዝመርሕ ዘሎ ክኸውን፣ ማዕረ ነጥቢ ዘመዝገበ ዳዊት የማነ ከኣ ብማዕረ ተበሊጹ ካልኣይ ተርታ ሒዙ ኣሎ። ኣብ ዝርዝር ብሉጽ መንእሰይ ሄኖክ ሙሉብርሃን ንፌዶሮቭ ስዒቡ ካልኣይ ተርታ ክሕዝ እንከሎ፣ ብሉጽ ኣፍሪቃዊ ተቐዳዳማይ ተባሂሉ ንኻልኣይ ግዜኡ ትማሊ ናብ ፖድዮም ደይቡ ኣሎ ሄኖክ ሙሉብርሃን። ብጋንታ ቪኖ ኣስታና ካብ ኤርትራ መሪሕነት ክትቅበል እንከላ፣ ኤርትራ ድማ ካልኣይቲ ተሰሪዓ ናብ ናይ ሳልሳይ መድረኽ ኣምሪሓ ኣላ። ፍልልይ ናይዘን ጋንታታት ሓንቲ ካልኢት ጥራይ እዩ። ሳልሳይ መድረኽ ዙር ሩዋንዳ ሎም ሰሉስ ካብ ሁየ ተበጊሱ ኣብ ሩሱዚ ብዝፍጸም ናይ 142 ኪሎ ሜትር ውድድር ቀጺሉ ኣሎ። መኮነን ጎስጓስን ሓበሬታን ሚኒስትሪ ምክልኻል 28 ደያኑን ኣሰልጠንትን ናይ ሪፈር ኣሰሰርን ማች ኮሚሽነርን ስልጠናታት ሂቡ። እቲ ስልጠና ብ18ን 19 ለካቲት ብኢንስትራክተር ካፍን ሬፈሪ ኣሰሰርን ከምኡ እውን ኣባል ሃገራዊ ፌደሬሽን ኩዕሶ እግሪ ኤርትራ መምህር ግርማይ ዮሃንስ ን11 ኣባላት ደያኑ ኩዕሶ እግሪ ሚኒስትሪ ምክልኻል እዩ ተዋሂቡ። ብተመሳሳሊ ብዕለት 20፣ 21 ለካቲት ድማ ን28 ደያኑን ገዳይም ተጻወትትን ኣሰልጠንትን ኩዕሶ እግሪ ሚኒስትሪ ምክልኻል ናይ ማች ኮሚሽነር ስልጠና ብናይ ፊፋን ካፍን ማች ኮሚሽነር ኣቶ ቱኩ ጉዕሽ ተዋሂቡ። እቲ ንፈለማ ግዜኡ ን4 መዓልታት ዝተዋህበ ስልጠና ካብ ኩለን ግንባራትን ክፍልታት ሚኒስትሪ ምክልኻል ዝተዋጽኡ ደያኑን ገዳይም ተጻወትትን ኣሰልጠንትን እዮም ተሳቲፎሞ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።